ملاختي عملعلا سماي مريم يبلوا بسم الله بولد ومنفس قدوس عاد أملاك آمين منفس أوصاوعيت أبوشت عدن وصان نتركبو حزب كريستيان እንኳዕ ንበዓል ሕዳር ጽዮን ሰላም ኣብጽሐኩም ኣብጽሐና ዝብል ዘሎ እታ ጥንታዊት ከተማ ዝኾነት ናይ ኦሪት መስዋዕት ተቐርብ ዝነበረት መዕርፎ ነፈርቶ ኣላባ ነጋ ዝርከባ ዳግማዊት ጽዮን ተባሂላ ዝተሰየመት ኣብ ክፍለ ከተማ ኪሓ ደብረ ተዋህዶ ቅድስት ድንግል ማርያም ሰበካ ጉባኤ እዩ እሞ ምእመናን ከም ዝፍለጥ ዓመት ዝኽበር ዓመታዊ ክብረ በዓላ 21 ሕዳር ናብ ደብርና መጺኹም በረከት ሳተፍታ بخبري نعدمكم لنا سلام مطوطا جبريل كان سمايل سابت كان مدري تليفون كنقرونا مريم كبري داسي بكي عدل القويس